ዓልል፣ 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 መልሓሶም የሕይኹ ጸላእትኻ። ዜና ዓወት። ጽንዓትን ጅግንነትን መለለይኡ ዝኾነ ሓየት ሰራዊት ትግራይ ብወፍሪ ጸሓይ ብራቕ ዝጀመሮ መጥቃዕቲ ሕዚ እውን ኣጠናኺሩ ብምቕጻል፣ ብዕለት 26 ጥቅምቲ 2014 ዓመተ ምህረት ብሰለስተ ኣንፈት ኣብ ልዕሊ ሰራዊት ፋሽስት ኣብይ ኣሕመድ ብዝወሰዶ መጥቃዕቲ፣ እቲ ቀንዲ ኣንፈት ኣብ ጊምባ መቕደላ ዩኒቨርሲቲ ዝርከብ ኣቕሲታ ዓሪዱ ዝነበረ ናይ ጸላኢ መበል 31፣ 33፣ 34፣ 72 ክፍላተ ሰራዊት ናይ ምዕራብ እዝ ሓይልን ፍሉይ ሓይሊ ኣምሓራን ንኣምሓራ ሳይንት ክከላኸልን ግስጋሰ ሰራዊትና ክዕንቅፍን ዝተቐመጠ ኮይኑ፣ ሓየት ሰራዊትና ብዝወሰዶ መጥቃዕቲ ምዕራብ እዝ ሙሉእ ብሙሉእ ብምድምሳስን ኣጽዋሩን ንብረቱን ብምምራኽን፣ ሓደ ታንኪ፣ ሓደ በእምፐ፣ ትሽዓተ ዲሽካ፣ 420 ሚሊሜትር ሞርታር፣ ክልተ 82 ሚሊሜትር ሞርታር፣ 50 ዝተፈላለየ ዓበይትን ማእኸለዎትን መካይን፣ 25 ዝተፈላለየ ሬድዮ ርክብ፣ ብኣሽሓት ዝቑጸር ፈኲስን ማእኸለዎትን ብረታት፣ ሓደ መኪና ሙሉእ ዝተፈላለየ ጥይትን ብበዝሒ ናይ ሞርታር ቁምቡላን ብምምዛዕ፣ ኣማራ ሳይንት ክከላኸልስ ይትረፍ፣ እቲ ስዕረት ዝለመደ ድሁል ሰራዊት ሙሉእ ብሙሉእ ብሰራዊትና ተሓምሺሸሎም። እቲ ካልኣይ ኣንፈት ካብ ደሴ ዝተበገሰ ሓይልና ተረፍ መረፍ ናይ ደቡብ እዝ ኣብ ኩኩፍቱን ጥባሲትን ዝነበረ ሓይሊ ሙሉእ ብሙሉእ ደምሲሱ፣ ንመርሃ ቤቴን ሰላሌን ዝወስድ መስመር ቆሪጹ ንቕድሚት ይምርሸሎም። እቲ ሳልሳይ ኣንፈት ካብ ወገል ጤና ንምዕራብ ኣንፈት ዝተበገሰ ሰራዊትና ኣብኡ ዝነበረ ናይ ኣምሓራ ፍሉይ ሓይልን ሚሊሻን ብምድምሳስን ክበታተን ብምግባርን ላዕላይን ታሕታይን ዳውንት ዝበሃሉ ከባብታት ተቖጻጺሩ፣ ንፋስ መውጫን እስቴን መስመር በቲኹ ንቕድሚት ይምርሸሎም። ሓየት ሰራዊትና ህላወ ትግራይ መሊኡ ውሑስ ክሳብ ዝኾን ዝወስዶ ዘሎ መጥቃዕትታት ኣጠናኺሩ ይቕጽለሎም። ወተሃደራዊ ኮማንድ ሰራዊት ትግራይ፣ 27 ጥቅምቲ 2014 ዓመተ ምህረት። ውፈር ተበገስ ከም ዝሕዝ